ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢኹም ዘለኹም። ካብዚ ብምቕጻል እምበኣር ንኡስ መደብ ደሃይ ሕትመት ኢና ከነቕርበልኩም። ከም ዝፍለጥ ንኡስ መደብ ደሃይ ሕትመት ኣብ ዝተፈላለየ ኣጋጣሚ ብርክት ዝበሉ መጽሓፍቲ ናብ ኢድ ኣንበብቲ ዝበጽሑ ተኸታቲላ እተቕርብ መደብ ኮይና፣ ከም መቐጸልታ ናይዚ እውን ሓንቲ ኣብ ዝሓለፈ ሰሙናት ዝተመረቐት መጽሓፍ ኢና ቀሪብናልኩም ዘለና። ንታሪኽን ኣመሰራርታን ኣመዓባብላን ቀያሕቲ ዕምበባ፣ ኣብ ምዕባለ ስነ ጥበብ ኤርትራ ዝነበሮ ኣበርክቶ፣ ንብድሆታትን ተጻብኦ ጸላእትን፣ ከምኡ ድማ ንባህርያትን ኣተሓሳስባን መንእሰያት ሰውራ እተዘንቱ መጽሓፍ እያ። እዛ መጽሓፍ እዚኣ ብደራሲ ቶምቦሳ ኣስመላሽ ዝተዳለወት ኮይና፣ ንመመረቕታን ንሓፈሻዊ ሌላ ምስታ መጽሓፍን ዝድህስስ ትሕዝቶ ጋዜጠኛ ሓይለኣብ ኣሰፋው ተኸታቲሉ ኣቕሪቡ ኣሎ። ንምሉእ ምክትታል ናብ ንኡስ መደብ ደሃይ ሕትመት ከሕልፈኩም። ቤት ትምህርተይ፣ ቤት ትምህርትኹም፣ ቤት ትምህርቲ ኩልና። ትዝታይ ከሐድስ ብጾተይ፣ እታ ኣደ መኣዲ ፍልጠተይ። ቤት ትምህርትና ኣብ በረኻ፣ ቀለም ዘይኣኽሎ ታሪኻ። ፈቖዶ ስራሕ ዘለኹም ናይ ትማሊ ዕሸል ሎሚ ፍረ። ክመልሰኩም ዶ፣ ክመልሰኩም ዶ ንሳሕል ቤት ትምህርቲ ሰውራ ዘኪረ? እወ፣ ኣብ እምኒ እናተሓጸብኩ በዴታት ገድሊ፣ ኣብ ምረት እየ ተኾስኲሰ ብልዑል ፍቕሪ። መኣዲ ፍልጠት ይስነ ብስፖርት ማእቶት፣ ኣብ ሰላም ኮነ ጸበባ ነይሩ ክቱር ሓድነት ኣብ ገድሊ። ጥምት እሞ ኣብልዋ፣ እዛ ቀዲማ ክትደግማ ዝጸንሐት ከኣ ዘክርዋ። ኣብ ገጻ፣ ኣብ ኣዒንታ፣ ኣብ መኻፍቲ ኣፋ፣ ኣብ ቆቢዓ፣ ኣብ ማይክሮፎና፣ ልዕሊ ኩሉ ድማ ኣብ ኣፋ ዝደረቐ ድምጺ ኣሎ። መልሓስ ከይጸረየ ካብ ህጻንነት ኣትሒዝካ ጉዕዞ ነዊሕ ገድሊ ቀያሕቲ ዕምባባን ፊተውራርን ተዘንቱ ብምዃና ሕቡናት ኢና። መጽሓፍ ቀያሕቲ ዕምባባ ካብቲ ከም ውቅያኖስ ዝስፍሓቱ ተዘንትዩ ዘይውዳእ ታሪኽ ሓርነታዊ ቃልስና ንሓደ ኣዝዩ ኣገዳሲ ክፋል ናይቲ ቃልሲ፣ ማለት ንህይወት ቤት ትምህርቲ ሰውራን ጉጅለ ባህሊ ቀያሕቲ ዕምባባን ዘንጸባርቕ ሓጸርቲ ዛንታታት ዝሓዘት መጽሓፍ እያ። ታሪኽና ኣብ መጽሓፍ ጌርና ጥራይ ኢና ነዚ ወለዶ ከነጽንሓሉ ንኽእል። ታሪኽና ኣብ ሓደ መጽሓፍ ኣይእከብን እዩ። ብጀሪካን ቀዲሕኻ ኣይውዳእን እዩ። መፍቶ ሓላፍ መንገዲ ከይከውን መጽሓፍ ካብዛ ሎሚ ምሸት ቶምቦሳ ጀሚሩ ካብ ዋደአ፣ ኣነ እውን ጽባሕ ኣንጊሀ ክጅምሮ እየ። ካብዚ ንላዕሊ ግን ቶምቦሳ እንቋዕ ዝረኣየካ፣ እንቋዕ ዝብጽሓካ። ኣብ ጉጅለና ብናይ ሙዚቀኛን ደራፋይን ተመክሮ ዝሓለፈን ሓያል ተዋሳኣይ ምንባሩን ብሓጺሩ ገለ ገለ ክዝከር ይኽእል ማለት እዩ። ዕለት 12 ወርሒ 5 2023 ናይ ምሸት፣ ኣደራሽ ሲነማ ኣስመራ ብቶምቦሳ ኣስመላሽ ዝተደርሰት መመረቕታ መጽሓፍ ቀያሕቲ ዕምባባ እያ ኣእንጊዳ ኣምስያ። ኣብቲ ኣባላት ቀያሕቲ ዕምባባን ካልኦት ግዱሳት ኣፍቀርቲ መጽሓፍን ዝተሳተፍዎ ኣጋጣሚ፣ እቲ መድረኽ ቤት ትምህርተይ ብእትብል ደርፊ ዛህራ ዓሊ እዩ ፈሊሙ። ኣብ ቤት ትምህርተይ ፍልጠት ቀሲመ፣ ባዴላ ጸረ ሞቶሽ ኣልዒለ፣ ተበጊሰ ንሃገር ምዕባለ፣ ንጥቕሚ ሓፋሽ ትምህርቲ ኢለ፣ ንጥቕሚ ሓፋሽ ትምህርቲ ኢለ። ነዛ ኣብዚ ቅንያት ክቡር በዓል ናጽነት ዝተመረቐት፣ 12 ዝኽራዊ ዛንታን ፍጻመን ዝሓቖፈት ታሪኻዊት መጽሓፍ፣ ኣቐዲሙ ዘስተማቐረ ዳይረክተር ጀነራል ክፍሊ ፕረስ፣ ደራሲ ሰሎሙን በርሀ እዩ። ታሪኽ ቤት ትምህርቲ ሰውራ ብርቅን ፍሉይን እዩ። ኣብዛ መጽሓፍ ድማ ፍልይ ዝበለ ትሕዝቶ ዘለዎም ሓጸርቲ ዛንታታት እዮም ዘለዉ። እዞም ሓጸርቲ ዛንታታት ኣቓልቦ ሰባት ከም ዝስሕቡ ገይሩ እዩ ደራሲ ኣዳልይዎም ዘሎ ድሕሪ ምባል፣ ከምቲ ኣብ ገበር ናይቲ መጽሓፍ ኣስፊረዮ ዘለኹ፣ ኣብ ዳሕረዋይ ገበር ማለት እዩ፣ ደራሲ ኣብዛ መጽሓፍ እዚኣ ኣኣንጊዱና ዘሎ 12 ሓጸርቲ ዛንታታት እየን። ብዝተፈላለየ ኩርናዕ ንህይወት ቤት ትምህርቲ ሰውራ፣ ቆልዑ ቤት ትምህርቲ ሰውራ፣ ኣብ ንኡስ ዕድሚኦም ኣብቲ ብጽንኩርነቱ መዳርግቲ ዘይብሉ ናይ በረኻ ናብራ ዘሕለፍዎ ህይወት ዝውክላ ምሩጻት ዛንታታት እየን። ዝያዳ ኩሉ ኸኣ ንባህርያትን ስምዒትን ኣባላት ቤት ትምህርቲ ሰውራ ጽቡቕ ገይረን ዝገልጻ እየን። እቲ ቀልጢፍካ ዓቢኻ ተጋዳላይ ናይ ምዃን ልዑል ባህግን ህንጡይነትን፣ ካብዚ ረስኒ እዚ ዝብገስ ጽልኣትን ህድማ ናብ ሓይልታትን፣ ክቱር ናይ ምውጋእ ህርፋን፣ ሕሉፍ ሰውራዊ ጠባያት፣ ልዑል ሃገራውነት፣ ፍትወት ሓቅን ርትዕን፣ ትብዓትን ርእሰ ተኣማንነትን፣ ግርህናን ቅንዕናን ዘንጸባርቓ ብምዃነን ድማ፣ ንድሕሪት መሊሰን ኣብ ሰውራ፣ ብፍላይ ኣብቶም ፊተውራሪ ተሃኒጹ ዝነበረ ፍሉይ ባህርያት ዘኪርካ ክትግረምን እንሓንሳእ ክምስ ክትብልን ዝድርኻ እየን። መጽሓፍ ቀያሕቲ ዕምባባ ማእከል ስሕበታ ጉጅለ ባህሊ ቀያሕቲ ዕምባባ እዩ። ተራ ናይታ ጉጅለ ባህሊ ኣብ ቃልሲ ዝገልጽ እዩ። ከምኡ ምስኡ ተኣሳሲሩ ኸኣ ሓያል ስምዒት፣ ድልየት፣ ጻዕሪ፣ ተወፋይነት፣ መሃዝነት ናይቶም ኣባላት ጉጅለ ባህሊ ኣብ ዝተፈላለየ ከባቢታት ውሽጢ ሃገር፣ እንተላይ ኣብ ድሕሪ መስመር ጸላኢ፣ ምስናይ ምክትታልን ሃድንን ሰራዊት ጸላኢ፣ ከምኡውን ዑደታ ኣብ ሱዳን፣ ኣብ ህዝቢ ኣብቲ እዋንቲ ዝነበረ ልዑል ሃገራዊ ስምዒት፣ ኣብዚ ብመልክዕ ሓጺር ዛንታታት ኣቕሪባቶ ዘላ ዝኽርታት ጽቡቕ ገይራ ኣጉሊሓቶ ኣላ እብል። ካልእ ዓቢ ብልጫ እውን ርእየላ፣ ኣብ ጽፈት ቋንቋ። ርግጽ እዩ፣ ቶምቦሳ ንነዊሕ ዓመታት ኣብ ስራሕ ጋዜጠኝነት፣ ኣውራ ድማ ኣብ ዕማም ምርታዕ ዜና ኤዲትን ዝነጥፍ ዝነበረ ገዲምን ምኩርን እዩ። ስለዚ ድማ ብእሩም ቋንቋ ክጽሕፍ ትጽበዮ እዩ። መሪጽዎ ዘሎ ስእልታት ከኣ ንድሕሪት መሊሱ ዝኽርታት ዘሐድስን ጦብላሕታ ዝፈጥርን እዩ። ብድሕሪ እዚ ተወሳኺ ጦብላሕትኡ ዘካፈለ ዳይረክተር ቤት ትምህርቲ ሙዚቃ ኣስመራ ኤልያስ ወልደገብርኤል እዩ። ኤልያስ ኣባል ቀያሕቲ ዕምባባ ነበር እዩ። እዛ መጽሓፍ ቅድሚ ምሕታማ ከንብባ ዓዲሙኒ፣ ኣንቢበያ ኸኣ። ቀዳማይ ዝመጸኒ ሓሳብ እንታይ እዩ? ነቲ ኣብ ምስናድ ታሪኽ ገድሊ ዘሎ ሃጓፍ ብዓቕማ ትምልእ ምዃና እዩ። ካልኣይ፣ ብፍላይ ከኣ ኣብ ስነ ጥበብ። ስነ ጥበብ ክሳብ ሕጂ ብዙሕ ዝተጻሕፈ መጻሕፍቲ የለን። ናይዚ ጸገም እንታይ እዩ? መጀመርታ በቲ ኣነ ዘለኹ ቤት ትምህርቲ ሙዚቃ ታሪኽ ኤርትራ፣ ታሪኽ ስነ ጥበብ ኤርትራ ብሙዚቃ ክንምህር እንድሕር ደሊና መወከሲ እውን የብልናን። ሓንቲ ክልተ መጽሓፍ ንጽሕፍ፣ ግን እቲ ከምዚ ክበሃል ዝጸንሐ እቲ ታሪኽ ውቅያኖስ እዩ። እቲ ዘለና ግን፣ እቲ ጽሒፍናዮ ዘለና ግን ብፍረ ጣፍ እውን ክዕቀን ኣይክእልን እዩ። ስለዚ ኣብዚ ሓንቲ ነጥቢ ወይ ሓንቲ ክንዲ ፍረ ጣፍ ክትከውን ትኽእል ወይ ልዕሊኡ ክትከውን ትኽእል ጥብ ምባሉ ናይ ብሓቂ ኣድኒቐዮ ማለት እዩ። ኣብ ገድልን ክንዩን ብዛዕባ ስነ ጥበብ ምጽሓፍ ክቕጽል ድማ በዚ ኣጋጣሚ እላቦ። ታሪኽ ቀያሕቲ ዕምባባ ወይ ጉጅለ ባህሊ ቤት ትምህርቲ ሰውራ ሓባራዊ ናይ ቃልስን ናጽነት ዝማእከሉ ታሪኽ እዩ። መጽሓፍ ቀያሕቲ ዕምባባ ንዝተፈላለዩ መድረኻትን መዳያትን ቃልሲ ብውልቃዊ ተመክሮ ደራስን ሓባራዊ ቃልሲ ናይ ምስ ቀይሕ ዕምባባን ወይ ጉጅለ ባህሊ ቤት ትምህርቲ ሰውራን፣ ታሪኽ ንእስነትና፣ ተመስጦና ኣብ ገድልን ተጋደልትን ተዘኻኽር፣ ምውሳእ ከም ተጋደልትን ጦር ሰራዊትን፣ ብረት ብዕንጨይቲ ምስራሕ፣ ምግዳልን ጉዕዞ ምዝላቕን፣ ናብራ ገድሊ ብሓፈሻ፣ ብባህላዊ ስነ ጥበብ ዝተሰርሐ ስራሕ፣ ምንቕቓሕ፣ ምውዳብን ምዕጣቕን፣ ማሕበራዊ ጎስጓስን ተዘኻኽር፣ ትምህርትን ስራሕን፣ ምውርራስ ባህሊ ገድልን ምትኽኻእን፣ ህይወት ኣብ ድፋዓት፣ መስዋእትን መውጋእትን፣ ስራሕ ዲፕሎማሲ ብስነ ጥበብ ወዘተ ዘካተተት ብምዃና ኩሉ ጎድናዊት እያ። መመረቕታ መጽሓፍ ቀያሕቲ ዕምባባ ብዝተፈላለዩ ደረፍትን ሙዚቀኛታትን እዩ ተሰንዩ ኣምስዩ። ነቲ ሃዋሁ ድማ ግሩም ዝኾነ ሙቐት ሂብዎ ኣምስዩ። ናይ ደቂ ኣንስትዮ ድርብ ጭቆና ኣብ ዝተናውሐ መሪ ቃልስና፣ ድርብ ጭቆና ብቐዳምነት ይስበር ይዓኑ ጾታዊ ልዕልነት። ኣንስትዮ ድርብ ጭቆና ኣብ ዝተናውሐ መሪር ቃልስና። ድርብ ጭቆና ብቐዳምነት ይስበር ይዓኑ ጾታዊ ልዕልነት። ኣብ ፖለቲካ፣ ቁጠባ፣ ባህሊ፣ ማሕበራዊ ህይወት፣ ኢደ ጥበባዊ ሓደሽቲ ምህዞታት፣ ሜዳ ስነ ኪነት፣ ንኹሉ ጭቆና በጣጢሰንኦ ይሓልፋ ኣለዋ ብቆራጽነት። ዋላ እኳ መጽሓፍ ብገበሩ ኣይምዘንን እዩ እንተተባህለ፣ ግን ከኣ ጽቡቕ ገበር ዘለዎ መጽሓፍ ሰሓቢ እዩ። ትሕዝቶ ንኽትፍትሽ ድማ የኽእለካ። ልክዕ ከም መጽሓፍ ቀያሕቲ ዕምባባ። ብተወሳኺ፣ ኣብዛ መጽሓፍ ገምጋሙ ዝሃበ ጋዜጠኛን ደራስን ተስፋኣለም ገብረስላሴ፣ መጽሓፍ ቀያሕቲ ዕምባባ ዛንታ ገድልን ቁልዕነትን፣ ጥበብን ኲናትን፣ ውግእን በሰልኡን፣ መውጋእትን መስዋእትን፣ ዕላማን ሸቶን ተንጸባርቕ መጽሓፍ እያ ድሕሪ ምባል፣ ብጥበበ ምልሰተ ዛንታ ካብ 1985 ንኣስታት 10 ዓመት ንድሕሪት ተመሊሳ ድማ፣ ቁልዕነትን ነፋሲትን፣ ገድላዊ ጽልዋ ብሓፈሻ፣ መንፈስ ምግዳልን ተጋዳላይ ምዃንን፣ በቲ ካልእ እውን ብፍጻሜ ዝንገር ሰረት ሓሳብ ህዝባዊ ግንባር ተንጸባርቕ። ናብ ኣውራ ኣርእስቲ ተመሊሳ ዛንታ ናይታ ካብ ሓንቲ ከበሮን ክራርን ዝተበገሰት ጉጅለ ሙዚቃን ተካእቲ ቀያሕቲ ዕምባባን ትበጽሕ። ምምስራት ቤት ትምህርቲ ሙዚቃን ምስልጣን ሙዚቀኛታት፣ ዑደት ድሕሪ መስመር፣ ከምኡ እውን ስግረ ዶብ ኣብ ሱዳንን ትግራይን፣ ሃድን ሰራዊት ጸላኢን ዕሱባትን፣ ምኽታት ኣባላትን መውጋእትን መስዋእትን፣ ወፍሪ ዘመተን ብድሆታቱን፣ ጠቕሊላ ድማ እቲ ኣብኡ ዝረአ ዝነበረ ራእይ ከም ምምስራት ሲምፎንያ፣ ኣብ ኣባላት ዝንጸባረቕ ዝነበረ ናይ ተውዚዕ፣ ታዕሊም ባንድ ምረሻን ናይ ባትሪ ጉጅለ ሙዚቃን ፈላምን ዕዉትን ቀዳማይ ምርኢት ድማ ኣቕሪባ። ድሕሪዚ ናብ መድረኽ ናጽነት ትበጽሕ። መደብ 20 ሰነ 1991፣ ድሕሪኡ ዝቐጸለ ዓበይቲ መደባት በዓል ናጽነት፣ ምቕባል ኣጋይሽ፣ ዓበይቲ ምርኢታትን ሙዚቃዊ ፍርያት ተካእቲ ቀያሕቲ ዕምበባ ጥራይ ዘይኮነ፣ ክሳብ ኣብዚ ዝሓለፈ ወርሒ ብተካእቲ ዝተተክኡ ሙዚቀኛታት እውን ከም ኣብነት ኣብ መወዳእታ ትጠቕሶ። መጽሓፍ ቀያሕቲ ዕምባባ እምበኣር ንውልቀ መዘክር ዘቖሙ ሽዱሽተን ኣገደስትን ባእታታት ትሓቁፍ። ሓደ፣ ከምዚ ደጋጊምና እውን ንገልጾ ዘለና፣ ውጹእ ሓቀኛ ፍጻሜ እዩ። ክልተ፣ ቴማ ኣለዎ። ነፍሲ ወከፍ ሰረት ሓሳብ፣ ጭብጢ ሓሳብ ወይ ድማ መልእኽቲ ሒዛ እያ ትቐርብ። ሰለስተ፣ ግድል፣ ከምቲ ኣብ ስነ ጽሑፍ ግርጭት ንብሎ ወይ ድማ ብድሆታት እዩ። ኣብዚ ድማ ጀሚሩ እዩ ከምኡ ዝብል። ምናልባት ተንካፊት ዝገብራ እዛ ዛንታ፣ ሓደ ቆልዓ ናብ ፈንጂ ኣትዩ ተቖሪጹ ንኽሕከም ንሳሕል ከይዱ፣ ኣብ ሳሕል ድማ ኣብ ኣካል ናይቲ ዛንታ ኮይኑ ኣሎ። ክጅምር ከሎ እውን ብተመስጦ እዩ ሰብኣዊ ዛንታ ዝጅምሮ። እቲ ግርጭት፣ ኩሉ ዓይነት ግርጭታት ኣብዛ መጽሓፍ ኣሎ። ሓደ ኣካላዊ፣ ነገራዊ፣ ባህርያዊ፣ ስነ ኣእምራዊ፣ ኩሉ ዓይነት ግርጭታት ኣሎ። ኣመጻጽኡን ኣተኣሳስርኡን ድማ ብመንጸፍ ዛንታ ኣቢሉ ስለ ዘቕርቦ ኣዝዩ ኣሳሪ እዩ። ካልእ ኣሰረ ጸሓፊ ዝበሃል ወይ ድማ ኣሰር ናይቲ ደራሲ፣ ኣረኣእይኡ፣ ኣተሓሳስብኡ፣ ኣመለኻኽትኡ፣ ዋላ እኳ ብነጋሪ ጥበብ ኣዘናትዋ እንተቕረቦ፣ ኣብኡ ኩሉ ትረኽቦ ኢኻ። መስዋእቲ ናይ ብጾቱ ክሰምዕ እንከሎ፣ መስዋእቲ ንኸይነግር ዝዕቅቦ ነገራት ኣዝዩ ከቢድ እዩ። እዛ ኣብ 227 ገጻት ዝተዘርግሐት፣ ብቐዳማይ ኣካል ዝዝንቶ ዛንታታት ዝሓቖፈት፣ ብተወሳኺ ንንጥፈታት ቀያሕቲ ዕምባባ ብዝያዳ ዝገልጽ 76 ደረቕ ስእሊ ዘካተተት መጽሓፍ፣ ኣብ ዓሌት ውልቀ መዘክር እትስራዕ መጽሓፍ እያ። 10 መትከላት ቀያሕቲ ዕምባባ፣ ሓሙሽተ ደጋፊ ሰሌዳ ሓበሬታን ካልእ ተወሳኺ መብርሂታትን ዘለዋ እውን እያ። ኣብ መወዳእታ፣ ደራሲ መጽሓፍ ቀያሕቲ ዕምባባ ቶምቦሳ ኣስመላሽ፣ ከምቲ ኣብቲ መእተዊ ናይቲ መጽሓፈይ ኢለዮ ዘለኹ ግን፣ እዚ መጽሓፍ እዚ ዝኾነ ይኹን ካልእ ዓቢ ምርምራዊ ጽሑፍ ኣይኮነን፣ ወይ ምርምራዊ ሰነድ ኣይኮነን። ናተይ ውልቃዊ ውዕለታት እዩ። ውልቃዊ ውዕለታት ናተይ ማለት ከኣ ምሳይ ዝወዓሉ ብውሕዱ ኣብ ሓደ እዋን 200፣ 100 ሰባት ዝወዓልዎ ውዕሎ ስለ ዝኾነ ናይ 100 ሰብ ወኪለ ተዛሪበ ኣለኹ ማለት እዩ። ኣብ ገሊኡ 2000፣ 3000 ዝወዓልናሉ እዋን ከኣ ነዞም 2000 እዚኦም ሰባት ወኪለ ተዛሪበ ኣለኹ ማለት እዩ። ስለዚ ኣብቲ ዛንታታት ብውልቂ ኩርናዕ፣ ናተይ ኩርናዕ ገይረ ዘዘንተኽዎ ዛንታ እዩ። ግን ነቲ ሓፈሻዊ ዛንታ ኸኣ ይጎሲ እዩ ወይ ከኣ ይጻባእ እዩ ዝብል እምነት የብለይን። ሎም መዓልቲ ኣብዚኣ ቀንዲ ኣብዚኣ ክድይብ ዘደረኸትኒ ነገር ግን ሓንቲ ንእሽተይ ጉዳይ ኣላትኒ። ኣብ ዛንታ ቀይሕ ዕምባባ ኢና ዘለና። ሎም መዓልቲ ቀይሕ ዕምባባ እዩ ራኺቡና ዘሎ። እዚ ቀይሕ ዕምባባስ ገለ ንእሽተይ ሞተር ነይርዎ ዶ ኾን ይኸውን ኣብቲ ውሽጡ ኢለስ ይሓስብ። ማለት መዓት ሞተረታት ኣለዎ፣ ገሊኡ ባህለ ገለ፣ ኣነ እኳ ኣብቲ ስፔኪዮ እየ ነይረ መስለኒ እንደ፣ ግን ሞተርስ ነይሩ ክኸውን ኣለዎ። ሕጂ ነቲ ሞተር ዝኾን ገለ ገለ መምዘኒታት መሰምፃናስ ኣይሳእና ኢልና ናብ ገለ ሰባት ክሳይ ጌርና። ካብኡ ናብኡ ከዓ ገለ መምዘኒታት ኣወራሪድና ናብ ሓደ በፂሕና ኣለና ማለት እዩ። ስለዚ ኣብዚኣ ኣሎ ዓርከይ፣ መማህርተይ፣ መሳርሕተይን ጆሲ፣ ንሱ ዘማዕበሎ ሓሳብ እዩ። ግን ተን መምዘኒታት ተጠቐምናለን እንታይ እዩ? መን እዩ እዚ ሰብ እዚ? መን እዩ? መን እዩ ኣብቲ ምድሪ ሃሩር ናይ በዓል ጀልሃንቲ ሙዚቀኛታት ቀያሕቲ ዕምባባ ከማዕብል ዝፃዕረስ መን እዩ? መን እዩ ከ ተምሃሮ ሃገራዊ ሲምፎንያ ከቐውም ብ80 ወዲ ዓከር እናበላዕና ከለናስ ሃገራዊ ሲምፎንያ ከቐውም ቫዮሊን ክገዝእ ገለ ገልጠምጠም ዝምነ ዝነበረ ዝሰርሕ ዝነበረ ሰብሲ መን እዩ? ብድሕሪት ማለት እዩ። ነቲኦም ተምሃሮ ደተባብዕ ዝነበረ ኣጆኹም ሲምፎንያ ከነቐውም ኢና እንዳበለ ገልጠምጠም ዝብል ዝነበረ ሞተረስ መን እዩ ኢና ንብል ዘለና። መን እዩ ኸ ነዞም ኩሎም ሙዚቀኛታት ካብ ክፍለ ሰራዊት ዝመፁ፣ ካብ ወያነ ከይተረፈ ዝመፁ፣ ካብ ባህልታት ዝመፁስ ኣሰልጢኑስ ጊታር ክወቕዑ፣ ካልእ ሙዚቃ ክፃወቱ፣ ኮምፖዝ ክገብሩ ዘተባብዐን ክእለት ዘስነቐን ሞተረስ መን እዩ? ኣብ ነዚ ኩሉ ንእሽተይ ጉጅለ ናይ ቀያሕቲ ዕምባባ ኣብዚ ኩሉ ሕልኽላኻት ናይ ድሕሪ መስመር ዝነበረሉ ኣብ መንጎ ጸላእን ሕልኽላኻትን መሪሑ ነቲ ጉጅለ መሪሑ እዚ ኩሉ ጸርግያታትን ገለታትን መሪሑ ዝሰንጠቐ ሞተረስ መን እዩ? መን እዩ ኣብቲ ክኢላ ዘይርከቦ ናይ ድሕሪ መስመር ኤሌክትሪሻንን ቴክኒሻንን ኮይኑ ዝሰርሐ? መን እዩ ኸ ከቢድ ጉዕዞ በረኻ ዘስገረ? መን እዩ ኣብ 1985 ቀዳማይ ጉጅለ ቀያሕቲ ዕምባባ ምስ ተበተነ ኦሮማይ ከይበለ ሓዱሽ ቀይሕ ዕምባባ ዝመስረተ? መን እዩ እዚ ጉጅለ ሃገራውን ወተሃደራውን ማርሽን ባንድ ኮይኑ ከም ዝቕጽል ዝገበረ? ስለዚ ኣነን መሳርሕተይ ጆስን ፍሒርና ፍሒርና ሓደ ሕቡእ ወርቂ ረኺብና ኣለና። ስለዚ እዚ ሕቡእ ወርቂ እዚ ኸዓ ብሓንሳብ ተንበላ ኩላህና ተስፋንኪኤል ቀለታ። ተስፋንኪኤል ቀለታ ከም ታሪክ ህይወት ናቱ ኣዕርየ በርቢረ ኣይፈለጥኩን፣ ከየጋግየኩም ምእንታን፣ ግን ክኢላ ናይ ጂኦሎጂ ምዃኑ ፈልጥ እየ። ብዘይ ብኡ እውን ክኢላ ሙዚቃ ምዃኑን ነዚ ስራሕ እዚ ንኽሰርሕ ከዓ እቲ ቀዳማይ ባህጉ ይኹን ድልየቱ ብኡ ዝተመረቐሉ ብዓብዪ ካልእ ዓበይቲ ስራሕ ዝሰርሓሉን ስራሕ ገዲፉ ምስ ቆልዑት ሙዚቃ እንዳመሃረ መሰረት ናይ ሙዚቃ ናይዚ ሃገር እዚ ዝኾነ ብጻይ ኣብነተይ መምህርን ምዃኑ ክምስክር ፈቱ ማለት እዩ ብናተይ። ምናልባት ካብዚ ፍልይ ዝበለ ርእይቶ እንድሕር ኣልዩኩም ምስ ባህላዊ ጉዳያት ድዮም ምስ ኮሚሽን ስፖርትን ገለን ተሰማሚዕኹም ካልእ ወርቂ ክተውፅኡ ትኽእሉ ኢኹም። እቲ ወርቂ ናተይ ግን ንሱ እዩ። ስለዚ ሓወይ፣ ንእሽተይ ሓወይ ጆሲ ንዑ ትኸውን ሓንቲ ንእሽተይ ስልማት ንገብር ኣለና ስለ ዝበለ ተካል ተሓዲሩ ንእሽተይ ህያብ ኣዳልዩ ስለ ዘሎ ነዛ ህያብ እዚኣ መጀመርያ ንኽህበልና ንሚኒስተር ዑስማን ሳልሕ ኣብዚኣ ክጽውዖ። ደራሲ ሓጺር መግለጺ ድሕሪ ምግባር፣ ብምኽንያት መመረቕታ መጽሓፍ ቀያሕቲ ዕምበባ፣ ምስ ታሪኽ ቀያሕቲ ዕምበባ ኣመጻጽኣን ኣመዓባብላን ኣተኣሳሲሩ፣ ዓቢ ተራ ንዝተጻወተ ተጋዳላይ ኣብቲ ኣጋጣሚ ሽልማት ሂቡ። መጽሓፍ ቀያሕቲ ዕምበባ ንብዙሓት ሰብ ውዕሎ ፍጻመታት እተዘኻኽር፣ ኣብቲ መድረኽ ንዘይተሳተፉ ድማ ንጹር ናይ ቃልስን ተወፋይነትን ስእሊ ትፈጥር ታሪኻዊት መጽሓፍ ምዃና ኣስተማቐርትን ገምገምትን ናይዛ መጽሓፍ ይገልጹ። ደራሲ ቶምቦሳ ኣስመላሽ ኣባል ጉጅለ ባህሊ ቀያሕቲ ዕምበባ ነበር፣ ኣባል ተዋጋኢ ሰራዊት ነበር፣ ድሕሪ ናጽነት ድማ ጋዜጠኛ፣ ኣብዚ ግዜ እዚ ኸኣ መሃንድስ ቴክኖሎጂ ሓበሬታ ሚኒስትሪ ዜና ኮይኑ ብንጥፈት ዝሰርሕ ዘሎ እዩ። ኣቤት። እንቋዕ ጻማ ኣርኣየኩም፣ እንቋዕ ኣብ መዛዘሚ ኣብጽሓኩም፣ እንቋዕ እዚ ኣርኣየኩም፣ እንቋዕ ሓጎሰኩም። ንነባሪ ሰላም ዝቃለስ ገድሊ ክትጎብጡ ትብገስ ብሓይሊ። ብድሆ፣ ብድሆ ንዝመጽእ ወራር ቅልጽመይ እንሆ። ብድሆ፣ ብድሆ፣ ነባሪ ሰላም ዝቃለስ ገድሊ ክትጎብጡ ትብገስ ብሓይሊ። ብድሆ ንዝመጽእ ወራር ቅልጽመይ ብድሆ ንዝመጽእ ወራር ቅልጽመይ።